ናይ ሎማዓንቲ ክንሪኦ ሓሲበ ዘለኹ ካብ ናተይ ተመክሮ ማለት እዩ። ካብ ኣብ ኣፍሪቃ ዝነበርኩሉ ሰዓት ጀሚረ ስቲል ስጋብ ሕጂ ኣብ ካናዳ ማለት እዩ። መብዛሕትኡ ግዜ ኣብ ኣፍሪቃ ብፍላይ ከዓ ኣብ ኢትዮጵያ ስለ ዝነበርኩ ኣብ ኢትዮጵያ ነይሩ እዩ። ከም መንእሰይ ኮንካ ተሕልፎ ኢኻ፣ ውዑይ ዕድመ ኣሎ፣ ዝተፈላለዩ ነገራት ኣሎ ማለት እዩ። እቲ ናተይ ተመክሮ ሎማዓንቲ ከካፍለኩም ዝደለኹዎ እንታይ እዩ? ብዙሓት ሰባት ኣለኹም ገንዘብ ስኢንኩም ናይ ሻሂ መስተይ ዘይብልኩም፣ መንእሰይ ኮንካ ብፍላይ ኣብ ጅባኻ ገንዘብ እንተዘይሃሊካ ኮይኑ፣ ብጣዕሚ ስትራግል እዩ ማለት እዩ። ብጣዕሚ ይኸቢድ ማለት እዩ። ምክንያቱ ርእየዮ ኣነ፣ ብሰንኪ ስራሕ ብፍላይ ቅድሚ ምጅማረይ፣ ኢትዮጵያ ኮንካ ከዓ፣ ተሓጊዝካ ስለ ትነብር፣ ካብ ገዛ ክራይካ ጀሚሩ ናይ ሻሂኻ መነባብሮኻ ኩሉ ማለት እዩ። ሶ ኣብቲ ሰዓት እሱ፣ እንድሕር ተዘይተረዳዲእኻ ምስቶም ዝሕግዙኻ ዘለዉ ሰባት ብናቶም ሓገዝ እንድሕር ትኸይድ ነይርካ፣ ንስኻ ሰሪሕኻ ተምፅኦ ገንዘብ ተዘይሃልዩ ኮይኑ፣ እቶም እሶም ዝሕግዙኻ ዝነበሩ በዚ ኺድ በዚ ውፃእ በዚ ኺድ ድብሉኻ እንድሕር ኮይኖም፣ እንድሕር ዘይትረዳዳእ ኮይንካ ምስኦም፣ እቲ ሓገዝ ናቶም ከቋርፁ እዮም ዝደልዩ ማለት እዩ። ሶ ብሰንኪ ከምኡ ኣብ ብዙሕ ሽግር ዘለኹም ሰባት ኣይኖ ይፈልጥ እየ። እንድሕር ሃሊኹም ኮንኩም ከዓ ኣነ እንታይ ክብለኩም ዝደሊ፣ ብዝተፈላለዩ ኣፍሪቃ ሃገራት ዘለኹም ሰባት፣ ተሓጊዝኩም ትነብሩ እንድሕር ኮንኩም፣ ስራሕ ዘይትሰርሑ እንድሕር ኮንኩም፣ ኣታዊ ዘይብልኩም እንድሕር ኮይኑ፣ ብዝተኻእለኩም መጠን፣ ምስቶም ዝሕግዙኹም ዘለዉ ሰባት ዘይትረዳድኡ እንድሕር ኮንኩም ብጣዕሚ እዩ ከቢድ ማለት እዩ። ሶ ካብዚ ከምዚ ዓይነት ሽግራት ብኸመይ ክትወፁ ትኽእሉ ንድብል ሎማዓንቲ ክንርኢ ኢና ማለት እዩ። ናይ ሎማዓንቲ ከስርሕ ዝገበረኒ ቪድዮ እንታይ እዩ? ካብ ናተይ ተመክሮ ማለት እዩ። ከምቲ ኣቐዲመ ዝበልኩኹም ተሓጊዝካ እንዳነበርካ ከለኻ ንስኻ ሰሪሕኻ ዘይተምፅእ እንድሕር ኮንካ የብልካን ኣታዊ ማለት እዩ። ሶ እንታይ በቲ ሰብ ኢኻ ተሓጊዝካ ትነብር ማለት እዩ። በቲ ሰብ ተሓጊዝካ ትነብር እንድሕር ኮንካ ከዓ ግድን በቲ እሱ ዝበለካ መንገዲ ክትከይድ ኣለካ ማለት እዩ። ሶ ዘይትኸይድ እንድሕር ኮንካ ድማ ፍሉጥ እዩ ማለት እዩ። እቲ ዝሕግዘካ ዘሎ ከቋርፆ እዩ ማለት እዩ። መብዛሕትኡ መንእሰይ ኮንካ ብፍላይ ካብ ውዑይ ዕድመ እንድሕር ሃሊኹም ኮንኩም፣ ኣይኖ ኩሉ ሰብ ኣይርዳእካን እዩ ማለት እዩ። መንእሰያት ኮንኩም ወይ ክንዲ ሰባት ኣኺልኩም፣ ተሓጊዝኩም ከዓ ትነብሩ እንድሕር ኮንኩም ብጣዕሚ እዩ ከቢድ ማለት እዩ። ሶ ኣብዚ ናይ ሎማዓንቲ ክንሪኦ ዝሓሰብክዎ ኣብ ኣፍሪቃ እንድሕር ሃሊኹም ኮንኩም እቲ ዝሕግዘኩም ሰብ ከዓ ኣብ ቀዳማይ ዓለም እንድሕር ሃልዩ ኮይኑ ብዝተኻእለኩም መጠን ምስኡ ክትረዳድኡ እዩ ዘለኩም ማለት እዩ። ክትረዳድኡ እንድሕር ዘይትኽእሉ ኮንኩም ብፍላይ ኣካይዳኹም ፅፉፍ እንድሕር ኮይኑ፣ ብዝተኻእለኩም መጠን ስራሕ ክትጅምሩ ኣለኩም ማለት እዩ። ኣብዚ ሃለኹም ሃሊኹም ማለት እዩ። ኣብ ኢትዮጵያ፣ ኣብ ካምፓላ፣ ኣብ ኢጅፕት ገለ ክትህልዉ ትኽእሉ ኢኹም። ብዝተኻእለኩም መጠን ስራሕ ክትጅምሩ ኣለኩም ማለት እዩ። ስራሕ ሰሪሕኹም ኣታዊ ግድን ክትረኽቡ ኣለኩም ማለት እዩ። መንእሰይ ኮንካ ኣብ ጅባኻ ገንዘብ ተዘይሃሊካ፣ ገዛ ክራይ መኽፈሊ ትስእን እንድሕር ኮንካ፣ ምስ ሰብ ተፀጊዕኻ ትነብር እንድሕር ኮንካ፣ እሞ ኸዓ ምስ ኢደ እግርኻ ጥዕና ሃሊካ እንድሕር ኮይኑ ማዕረ ክንደይ ከቢድ ምዃኑ ብጣዕሚ እየ ዝፈልጦ ማለት እዩ። ኣነ ከምኡ ኮይነ ኣይነበርኩን፣ ግን ከምኡ ኮይኖም ዝነብሩ ሰባት ኣለዉ ዝፈልጦም ማለት እዩ። ካብ ናተይ ተመክሮ ስቲል፣ መንእሰይ ኮይነ ስለ ዝሓለፍኩዎ፣ ስቲል ኣነ ኸዓ መንእሰይ ስለ ዘለኹ ገንዘብ ስኢነ ማዕረ ክንደይ ከቢድ ምዃኑ ስለ ዝፈልጦ ብመጀመርያ ከም ገለ ጌርኩም ስራሕ ክትረኽቡ ኢኹም ዘለኩም ማለት እዩ። ስራሕ ረኺብኩም ይዕበ ይንኣስ ኣታዊ ክህልወኩም ኣለዎ ማለት እዩ። ኣታዊ ክትረኽቡ ፈቲንኩም ከዓ ኣትሊስት እቲ ተእትውዎ ዘለኹም ኣታዊታትኩም ክሕግዘኩም እዩ ማለት እዩ። ኣትሊስት ናይ ሻሂኹም ክኾነኩም ይኽእል እዩ ማለት እዩ። ምስቶም ዝሕግዙኹም ዘለዉ ሰባት ከዓ ብዝተኻእለኩም መጠን ስጋብ ባዕልኹም ናብቲ ትደልይዎ ዓዲ ኣቲኹም ነብስኹም ትኽእሉ ድማ ምስኦም ክትረዳድኡ ፈትኑ ማለት እዩ። ምስኦም ዘይትረዳድኡ እንድሕር ኮንኩም፣ እሶም በቲ ናቶም ርእሲ ጥራይ ክዝውሩኹም ዝደልዩ እንድሕር ኮይኖም ድማ ብዝተኻእለኩም መጠን ነብስኹም ክኢልኩም፣ ኩሉ ነገርኩም ባዕልኹም ክትክእሉ ኣለኩም ማለት እዩ። ካብ ገዛ ክራይኩም መነባብሮኹም ጀሚርኩም ማለት እዩ። ግን፣ ብዙሕ ሰብ ብፍላይ ከዓ መንእሰይ እንድሕር ኮንካ፣ ኣብ ሓደ ዕድመ እንድሕር ኮንካ፣ ክትረዳዳእ ኣይትኽእልን ኢኻ ማለት እዩ፣ ምስቶም ዝሕግዙኻ ዘለዉ ማለት እዩ። ምናልባት ብኻልእ ከይትርድኦ እዚ ናተይ ናይ ሎማዓንቲ ሓሳብ እንታይ እዩ? ሓጋዚ ስኢንኩም እቶም ዝሕግዙኹም ከዓ ቀዋሚ ተዘይኮይኑ ዝሕግዙኹም ዘለዉ ነገራት መንእሰያት ከዓ እንድሕር ኮንኩም ኦልሬዲ ከቢድ እዩ ማለት እዩ፣ ይፈልጦ እየ ማለት እዩ። ሶ፣ እንታይ ኢኹም ክትገብሩ ዘለኩም ንዝብል ድማ ብዝተኻእለኩም መጠን ስራሕ ክትረኽቡ ኣለኩም። ስራሕ ጀሚርኩም ኣታዊ ክህልወኩም ኣለዎ ማለት እዩ። ኣታዊ እንተዘይሃልዩኩም ወይ ስራሕ እንድሕር ስኢንኩም ድማ ብዝተኻእለ መጠንኩም ሶሻል ሚድያ ክትጥቀምሉ ፈትኑ ማለት እዩ። ብፍላይ ከዓ ሞባይል ታች እንድሕር ሃልያትኩም ኮይና ሶሻል ሚድያ ከመይ ጌርካ ክሰርሓሉ ትኽእል፣ ዩቱብ ከመይ ጌርካ ክትጥቀም ትኽእል፣ ኣብ ዩቱብ መፂኻ ግድን፣ ከምዚ ናተይ ቪድዮ ናብ ቪድዮ ወፂኻ ክሰርሕ ኣየድልየካን እዩ ማለት እዩ። ብዝተኻእለኩም መጠን ከመይ ጌርካ ዩቱብ ክትጥቀም ትኽእል፣ ኩሉ ግዜ ዝደጋግሞ እንታይ ኣሉ፣ ዝፈልጦም ሰባት ኣታዊ ዘይብሎም እንድሕር ኮይኑ ንዖም ዝደጋግመሎም ነገር እንታይ እዩ? ብዝተኻእለኩም መጠን ዩቱብ ክትፈልጥዎ ፈትኑ እየ ድብሎ ማለት እዩ። ዩቱብ እንድሕር ፈሊጥኩሞ ኣብ ዩቱብ ድላይኩም ስራሕ ክሰርሑ ትኽእሉ ኢኹም ማለት እዩ። ፌስለስ ዩቱብ ከፊትኩም ክትጥቀሙ ትኽእሉ ኢኹም ማለት እዩ። ብዙሕ ብፍላይ ካብ ሰዓት እዚ ዩቱብ ከፊትኩም ኩሉ ነገርኩም ብኤኣይ ጌርኩም ኢኹም ክሰርሕዎ ትኽእሉ ማለት እዩ። እስኹም ካብ ብፍላይ ኣብ ሰዓት እዚ ኣብ ዩቱብ መፂኹም ዩቱብ ከመይ ጌርካ ክሰርሕ ትኽእል፣ ዩቱብ ከመይ ጌርካ ክትከፍት ትኽእል ንድብል ፈሊጥኩም ዝደለኹም ክሰርሑ ትኽእሉ ኢኹም ማለት እዩ። ከምዚ ወፂኹም ክሰርሑ ትደልዩ እንድሕር ኮንኩም ፅቡቕ እዩ። ተዘይኮይኑ ከዓ ፌስለስ ዩቱብ ከፊትኩም ብዙሕ ብኤኣይ ጌርኩም ክሰርሑ ትኽእሉ ኢኹም ማለት እዩ። ብፍላይ ኣብ ሰዓት እዚ ማለት እዩ። ሶ ከምዚ ጌርኩም ገንዘብ ክትረኽብሉ ትኽእሉ መንገድታት ክትፈጥሩ ኣለኩም ማለት እዩ። እንተዘይኮይኑ ብሰንኪ ስእነት ገንዘብ እንድሕር ኣብ ዝተፈላለዩ ሽግር ሃሊኹም ኮንኩም ማዕረ ክንደይ ከቢድ ምዃኑ ይፈልጦ እየ ማለት እዩ። ሶ ብዝተኻለኩም መጠን ካብቲ ዘለኹም ሲትዌሽን ከመይ ገይረ ክወፅእ ኣለኒ ንድብል ክትርድእዎ ኣለኩም ማለት እዩ። ካብ መጀመርያ ብምንታይ ገንዘብ ስኢነ፣ መን ክሕግዘኒ ዶ መፅየ ብሰዓት እዚ፣ መን ይሕግዘኒ ነይሩ ቅድሚ ሕጂ፣ ንመን ኣሚነ ዶ ወፅየ ናብ ስደት ገለ ንድብል መጀመርያ ክትምልስዎ ኣለኩም ማለት እዩ። ሶ ነዚ ኩሉ መሊስኩም ድማ እንድሕር መልሲ እንተዘይረኺብኩምሉ ኢልኩም ኢልኩም ካብታ ንስኹም ዘለኹማ ሲትዌሽን፣ ካብታ ንስኹም ዘለኹማ ሽግር ባዕልኹም ጥራይ ክትወፁ እንድሕር ትኽእሉ ኮንኩም፣ ዝኾነ ሰብ ዝሕግዘኩም ዘየለ እንድሕር ኮይኑ ባዕልኹም ጥራሕ ኢኹም ካብቲ ዘለኹም ሲትዌሽን ክትወፁ ትኽእሉ ማለት እዩ። ሶ ከምቲ ዝበልኩኹም እዩ፣ ብዝተኻለኩም መጠን ኣብ ዝሃለኹም ሃሊኹም ስራሕ ክትረኽቡ ፈትኑ ማለት እዩ። ተቖፂርኩም ስራሕ እንድሕር ስኢንኩም ወይ ክትረኽቡ ዘይትኽእሉ እንድሕር ኮንኩም፣ እቲ ዘለኹም ዓዲ ብዝተፈላለየ ፖለቲካ ብዝተፈላለዩ ነገራት እንድሕር ኣሸጋሪ ኮይኑ ማእሰርቲ እንድሕር ዘስዕበልኩም ኮይኑ፣ ብፍላይ ኣብ በዓል ኢትዮጵያ ድማ ብዛዕባ ኣሸጋሪ ስለ ዝኾነ ብዝተኻለኩም መጠን ኣብ ዩቱብ ክትነጥፉ ፈትኑ ማለት እዩ። ገና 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 እዩ ዘሎ ብኣና ብፍላይ ማለት እዩ። ዩቱብ ገና ዝተሰርሓሉ ኮይኑ ከይስምዓኩም ማለት እዩ። ንሕና ምናልባት እቶም ትርእይዎም ዘለኹም ውሑዳት ሰባት ካብ 100፣ 200፣ 300,000 ሳብስክራይብ ዘይሓልፍ ዘለዎም ጥራሕ ኢኹም ትፈልጡ ማለት እዩ። ኣብዚ ቀዳማይ ዓለም እንድሕር መፂኹም ወይ ጸዓዱ ዝጥቀመሉ ዘለዉ ሶሻል ሚድያ ወይ ከዓ ዩቱብ እንድሕር ርኢኹሞ ኮንኩም ገና ኣብ ካልእ ዓለም እዮም ዘለዉ እሶም ማለት እዩ። ጽቡቅ ገይሮም ፈሊጦሞ እንታይ እንታይ የድሊ ናብ ዩቱብ መፂኻ እንታይ እንታይ ክሰርሕ ትኽእል ንድብል ፈሊጦም እዮም ማለት እዩ። ኣነ ስጋብ ሕጂ ተረዲኤዮ ዘለኹ ካብ ናተይ ተመክሮ ስጋብ ሕጂ ኣብ ዩቱብ ኣብዘን ዝጸናሕኩሉ ናብ ዩቱብ ማለት እዩ ብዙሕ ቻነል ኢኻ ትኸፍት ማለት እዩ። ንኣብነት ኣነ ናተይ ቪድዮ ከም ዝሰርሓሉ ኣሎ ማለት እዩ። ከም ዝሰሪሐ ናተይ ቪድዮታት ዝሰርሕ ማለት እዩ። ካልእ ፌስለስ ዝጥቀመሎም ቻነላት ከዓ ኣለውኒ ማለት እዩ። ልዕሊ ኣርባዕተ ዝኾኑ ከዓ ፌስለስ ቻነላት ኣለውኒ ማለት እዩ። ምስዚ ቻነል እዚ ሓሙሽተ እዩ ማለት እዩ። እስኹም ካብ ዝተኻእለ መጠንኩም ብፍላይ ኣብዚ ሰዓት እዚ ኤኣይ ተጠቂምኩም ዲኹም በላ ብዝተፈላለዩ ነገራት ተጠቂምኩም ናትኩም ቻነል ክትከፍቱ ፈትኑ ማለት እዩ። ብዝተኻእለኩም መጠን፣ ምኽንያቱ ከቢድ ኣይኮነን ኣብ ሰዓት እዚ ማለት እዩ። ኣብ ሰዓት እዚ ገንዘብ ስኢነ ወይ ከዓ ናይ ጁባይ የብለይን ገንዘብ ክትብል ኣይትኽእልን ኢኻ ማለት እዩ። ብዝተኻእለኩም መጠን እንታይ ኢኹም ትገብሩ ንስኹም? ግድን ቀልጢፍኩም ዘይክትረኽቡ ትኽእሉ ኢኹም ገንዘብ ማለት እዩ። ብዝተኻእለኩም ግን ቪድዮ ዘርጊሕኩም ምስ ግዜ ኢንካም ትረኽብሉ ዩቱብ ቻነል ናትኩም ቻነል ኣፕላይ ጌርኩም ናብ ዩቱብ፣ ዩቱብ ንክቕበለኩም ሓፂር እዩ ማለት እዩ እቲ ግዜ ማለት እዩ። ካብ 3 ወርሒ 4 ወርሒ ሲ ገንዘብ ክሰርሑ ትኽእሉ ኢኹም ኣብ ዩቱብ ማለት እዩ። ግድን ከምዚ ወፂኹም ገለ ደይኮነ ፌስለስ ከፊትኩም ክሰርሑ ትኽእሉ ኢኹም ማለት እዩ። ሶ ስራሕ እንድሕር ዘይብልኩም፣ ሓጋዚ እንድሕር ተዘይሃልይኩም ገይሩ ኣማራጭ የብልኩም። ገለ ነገር ኣታዊ ትረኽብሉ ክትሰርሑ ዘለኩም ማለት እዩ። እዚ ድማ ዩቱብ ክትጅምሩ ትኽእሉ ኢኹም ማለት እዩ። ዩቱብ ክትጅምሩ ከለኹም ቀሊል እዩ። ካብ 4 ወርሒ 3 ወርሒ ይወስደልኩም ማለት እዩ። ዩቱብ ንዓኹም ዘድልየኩም እንታይ እዩ? ዩቱብ ከመይ ጌርካ ክትሰርሕ ትኽእል፣ ቻነል ከመይ ጌርካ ትኸፍት፣ ኣብ ዩቱብ እንታይ እንታይ ዘድልየካ፣ ንዩቱብ ክትጥቀመሉ ዘይብልካ ነገራት፣ ንዩቱብ እንታይ እንታይ የድልየካ ንድብል እሱ ጥራሕ ኢኹም ክትሽምድድዎ ዘለኩም ማለት እዩ። ብዝተኻእለኩም መጠን እስኹም ካብቲ ዘለኹም ሲትዌሽን ክትወፁ እዩ ዘለኩም ማለት እዩ። ጭንቀት ወይ ሓሳባት ልዕሊ ዓቐን ኦቨርቲንክ ምሕሳብ ገለ ዘይኮነ ካብቲ ኣጋጢሙ ዘሎ ነገር ከመይ ገይረ ክወፅእ ማለት እዩ። ናተይ ምኽሪ እንታይ እዩ? ብዝተኻእለኩም መጠን ዩቱብ ተጠቂምኩም ገንዘብ ክትእትዉ ትኽእሉ ኢኹም ማለት እዩ። ገንዘብ ስኢና ወይ ሓጋዚ ስኢና ኢልኩም ኣይትጨነቑ። ወይ ብዙሓት ሰባት ይርኢ ነይረ እየ ማለት እዩ። ሓጋዚ ስኢና ኢሎም ወይ ገለ ሓጋዚ ስኢና ወይ ደጋፊ ስኢና ተስፋ የብልናን ዕድሜና ይኸይድ ኣሎ ኢሎም ናይ ዘይተደለየ ውሳነታት ዝወሰኑ ሰባት ይፈልጥ እየ ማለት እዩ። እስኹም ድማ ክሳብ ሕጂ ኣብ ነዊሕ እንድሕር ኣቑፂርኩም ሃሊኹም ኣብ ዝተፈላለየ ኣፍሪቃ ሃገራት፣ ሶ ካብ ዘለኹም መዋፅኦ ክፈጥረልኩም እየ ዝደሊ ማለት እዩ። እንተዘይኮይኑ ድማ ስጋ ኣብኡ ዘለኹም ድማ ብዝተኻእለኩም መጠን ስራሕ ሰሪሕኩም፣ ብዝተኻእለኩም መጠን ሶሻል ሚድያ ተጠቂምኩም ናብ ረብሓኹም ገንዘብ ክትእትዉ ትኽእሉ ኢኹም ማለት እዩ። ፌስቡክ ናብ ረብሓኹም ተጠቀምሉ፣ ዩቱብ፣ ቲክቶክ ናብ ረብሓኹም ተጠቀምሉ ማለት እዩ። ምኽንያቱ እንተዘይሃልይካ ንኽህልወካ ጥራሕ ኢኻ ትፅዕር ማለት እዩ። እንተዘይኮይኑ የብለይን፣ ካበይ ከምፅእ እንዳበልካ ምምራር፣ ኮምፕሌን ምግባር ኣየድልን እዩ ማለት እዩ። ምኽንያቱ ኣነ ከምኡ እየ ዝጥቀም ኩሉ ግዜ ማለት እዩ። ዝኾነ ነገር ክስእን ከለኹ፣ ዝኾነ ነገር ክጭነቕ ድየ ወይ ክሓስብ ድየ ከለኹ ልዕሊ ዓቕን፣ ተቐላጢፈ ናብ መፍትሒ ዝኣቱ ማለት እዩ። ተቐላጢፈ ናብ መፍትሒ ኣትየ፣ ናብቲ ዘድልየኒ ነገር ከዓ ይረክብ ማለት እዩ። ምናልባት ቀልጢፍካ ነቲ ዝደለኻዮ ዘይክትረክብ ትኽእል ኢኻ። ኣይ ኖው፣ ትፈልጦ፣ ኩሉ ሰብ እዩ ዝፈልጦ፣ ንኩሉ ሰብ እዩ ዘጋጥሞ ከዓ ማለት እዩ። ግን ብዝተኻእለካ መጠን ኣብቲ ዘለካ ኩነታት፣ ኣብቲ ዘለካ ሽግር ንዕኡ ክትሓስብ ወይ ከዓ ዝተፈላለየ መንገድታት ወይ ፈጢርካ ዲኻ ገለ ክትወፅእ ጥራሕ እዩ ዘለካ ማለት እዩ። እስኹም ድማ ከምኡ ኢኹም ትገብሩ ማለት እዩ። ብዝተኻእለኩም መጠን ኣብ ዩቱብ ክትነጥፉ ድሌት እንድሕር ሃልይኩም ኮይኑ፣ ዩቱብ ከመይ ጌርካ ክትከፍት፣ ቪድዮ ከመይ ጌርካ ክትዝርግሕ ትብል እንድሕር ድሌታት ሃልይኩም፣ ቻነል ከመይ ጌርካ ትኸፍት ንድብል ኣለኩም። ኣነ ዝሰርሓኽዎ ኣሎ፣ ብዙሓት ዝሰርሕዎ ኣለዉ ማለት እዩ። ከመይ ጌርካ ቻነል ክሬት ትገብር ንድብል ኣብ ዲስክሪፕሽን ገድፈልኩም እየ ማለት እዩ። AI ተጠቂምኩም፣ ቋንቋ እንድሕር ዝኸብደኩም ኮይኑ፣ እንግሊሽ ድማ ንባዕሉ መጀመርያ ይሸገር ነይረ እየ። ኣብ ሰዓት እዚ ግን ሰብ ከማን ሓገዝ ይሓተትኒ ማለት እዩ። ኣብ ዝደለኽዎ ካብ ሰብ ሓገዝ ምሕታት ገዲፈ እዩ ማለት እዩ። እንታይ እየ ዝጥቀም? ብዙሓት ኣለዉ ማለት እዩ። ቻትጂቢቲ ዝበሃል ኣለዉ፣ AI ስቱዲዮ ዝበሃል ኣሎ ማለት እዩ። ተደሊኻ ኣብ ትግርኛ፣ ተደሊኻ ኣብ ዝተፈላለየ ነገራት ማለት እዩ ተጠቂምኩም ክሰርሑ ትኽእሉ ኢኹም ማለት እዩ። AI ስቱዲዮ ከምኡ ኣብ ዲስክሪፕሽን ናተይ ኣለኩም ማለት እዩ። ኣብ ኣነ ቪድዮ ዝሰራሕኩሉ ኣሎ ማለት እዩ። ክገድፈልኩም ይኽእል እየ። እስኹም እንታይ ኢኹም ትገብሩ? ቋንቋ ኣይንኽእልን ኢና ኣይትበሉ። በዚ ዘለኩም ቋንቋ ጌርኩም AI ተጠቂምኩም ዝደለኹም ገንዘብ ክሰርሑ ትኽእሉ ኢኹም ማለት እዩ። ሓገዝ ንባዕሉ ኣየድልየኩምን እዩ ማለት እዩ። ንእሽተይ ሓገዝ እንድሕር ኣድልይኩም ኮይኑ፣ ኣነ ክጅምር ከለኹ ሓገዝ ስለ ዝሓተት ነበርኩ፣ ክሕግዘኩም ይኽእል እየ ማለት እዩ። እንተዘይኮይኑ ግን ምጭናቕ፣ ምሕሳብ፣ ልዕሊ ዓቐን ወይ ምስ ሰባት ምቅያም፣ ምስቶም ዝሕግዙኻ ነበሩ ንምንታይ ይሕግዙኒ እንዳበልካ ምስኦም ምቅያም ዘይኮነ፣ ሶ እንታይ ክገብር ኣለኒ ማለት እዩ። መጀመርያ እቲ ዘለኹሞ ነገር ክትርድኡ ኣለኩም። ብመጀመሪኡ ካብ ሰብ ምጽባይ ከቢድ ምዃኑ ክትፈልጥዎ ኣለኩም ማለት እዩ። እንተዘይኮይኑ ሰብ ክሕግዘካ ኢልካ ክንሱ እንድሕር ዘይሕግዘካ ሃልዩ ኮይኑ፣ ሶ ንምንታይ ዘይሓገዘኒ ኢልካ ደይኮንካ ክትጭነቕ ዘለካ ወይ ክትሓስብ ዘለካ ወይ ምስኡ ክትበኣስ ዘይኮነ ዘለካ፣ ካብዚ ዘለካዮ ከመይ ጌርካ ትወጽእ ጥራሕ ኢኻ ትሓስብ ዘለካ ማለት እዩ። ካብኡ ኸኣ ብዙሕ መንገዲ ክትፈጥሩ ትኽእሉ ኢኹም ማለት እዩ። ብዝተኻእለኩም ስራሕ ትደልዩ፣ ስራሕ እንተዘይረኺብኩም ድማ ብሞባይልኩም ጌርኩም ድማ ገንዘብ ክትረኽቡ ትፍትኑ ማለት እዩ። ሶ ከምዚ ጌርኩም ካብቲ ዘለኩም ሲትዌሽን ክትወጹ ትኽእሉ ኢኹም ማለት እዩ። ቋንቋ ኣይክእልን ኢልካ ከተማርር ኣይትኽእልን ኢኻ። ቋንቋ ከቢድኒ ገለ ክትብል ኣይትኽእልን ኢኻ። ምኽንያቱ ከም ዝበልኩኹም AI ተጠቂምካ፣ AI ኣብ ሰዓት እዚ ዓርክኹም ክትገብርዎ ትኽእሉ ኢኹም ማለት እዩ። ናይ ገንዘብ ሽግር እንድሕር ኮይኑ ሶሻል ሚድያ ተጠቂምኩም ገንዘብ ክትረኽቡ ትኽእሉ ኢኹም ማለት እዩ። ግድን ከምዚ ናተይ ናብ ቪድዮ ወፂኹም ክሰርሑ ኣየድልየኩምን ማለት እዩ። ፌስለስ ዩቱብ ከፊትኩም ክትጥቀሙ ትኽእሉ ኢኹም ማለት እዩ። ሶ ናይ ሎማዓንቲ ነዚ ይመስል ማለት እዩ። ፕሊስ ከዓ፣ ፕሊስ ኣነ ኩሉ ግዜ ዝሓተኩም እንታይ፣ ሳብስክራይብ ምግባር ተሓባበሩኒ ማለት እዩ። ኣብቲ ናተይ ስቱዲዮ ኣትየ ቸክ ክገብሮ ከለኹ መብዛሕትኹም ልዕሊ 80 70 ዝኾኑ ሳብስክራይብ ከይገበርኩም ኢኹም ትርእዩ ማለት እዩ። ፕሊስ ሳብስክራይብ ጌርኩም ረኣዩ ማለት እዩ። ምኽንያቱ ምርኣይኩም ዘይተረፈኩም፣ ብፍላይ መሃሪ ኮይኑ ወይ ከዓ ጠቓሚ እንድሕር ኮይኑ ረኺብኩሞ ድማ ላይክ ጌርኩም ተሓለፍኩም ጸገም ዝበሃል የብሉን። ከምኡ ጠቓሚ እንድሕር ንዓኹም ጠቒሙኩም ድማ ንዓርከ መሓዛይ ክጠቅም ይኽእል እዩ ድሕር ትብልዎ ኮይንኩም ናብኦም ሸር ግበርሉ ማለት እዩ። ሶ ሳብስክራይብ ምግባር ድማ ተሓባበሩኒ ማለት እዩ። ሶ ንዓይ ሳብስክራይብ እንድሕር ጌርኩምለይ ንዓኹም ጠቓሚ ዝበልክዎ ድማ ኣነ ክዝርጋሕ ክፍትን እየ ማለት እዩ። ብዝተኻእለኒ መጠን ኣብ ሰሙን ክልተ ሰለስተ ቪድዮ ክዝርጋሕ እየ ዝፍትን። ሶ ካባኹም ዝደልዮ እንታይ እዩ ኣነ? ሳብስክራይብ ምግባር ማለት እዩ። ሶ ሳብስክራይብ ጌርኩም ተሓባበሩኒ። ናይ ሎማዓንቲ ቪድዮ ነዚ ይመስል። ምናልባት ከም ዝበልኩኹም ዩቱብ ጀሚርኩም ዝተወሰነ መንገዲ ከይድኩም ዘሸገረኩም እንድሕር ሃልዩ ኣነ ክሕግዘኩም እኽእል እየ ማለት እዩ። እንተዘይኮይኑ ድማ ዩቱብ ጀሚርኩም ገንዘብ ክሰርሑ ጀምሩ ማለት እዩ። ሶ ናይ ሎማዓንቲ ቪድዮ ነዚ ይመስል። ምናልባት ከም ዝበልኩኹም ካባኹም ኣነ ዝደልዮ እንታይ እዩ? ሳብስክራይብ ጥራሕ እየ ዝደሊ፣ ከምኡ ድማ ላይክ ግበሩ ማለት እዩ። ሶ ናይ ሎማዓንቲ ቪድዮ ነዚ ይመስል። ምሳኹም ዝነበርኩ ናሆሜ። Thank you so much። ጠጥዑሙ። See you next time.